ሰላም ሰላም ክቡራት ተኸታተልቲ ናይዛ ቻነለይ፣ ከመይ ቀኒኹም? ከመይ ኣለኹም? ሳባ እየ። ሕጂ ከዓ ብሓንቲ ኣዝያ ጽብቕቲ ቪድዮ መፂአኩም ኣለኹ። ናይ ሎማዓንቲ ቪድዮ ከዓ ዝፈትዋ ዓይነት ቁርሲ፣ ኩሉ ሻዕ በቃ ኦልሞስት ኣዲክትድ እየ በዚኣ ክብል እኽእል እየ። ዴይሊ ዝቆርሳ ቁርሲ እየ ሒዘልኩም መፂአ ዘለኹ። እዛ ቁርሲ እዚኣ ብጣዕሚ ጥዕምቲ እያ። ፕሊስ ፕሊስ ፈትንዋ። እንድሕር ፈቲንኩማ ዘይትፈልጡ ኮንኩም፣ ቆልዑ እንተለኩም፣ ንዓበይቲ ሒዝኩሞ ንክትከዱ፣ ንጥዕናና፣ ንቆርበትና፣ ንጨጉርና፣ ንኩሉ በቃ ብጣዕሚ ጥቕሚ ኣለዋ። ካልእ ከዓ ወላ ሓንቲ ንክንሰርሓ ከዓ ብጣዕሚ እያ፣ ወዲ ይኹን ጓል ክሰርሓ ዝኽእል እዩ። በቃ ከም ዝብለኩም ዘለኹ ኣዲክትድ እየ በዚኣ፣ ወልፊ ኣለኒ ክብል እየ ዝኽእል። ዴይሊ እየ ዝሰትያ። እቲ ስሙዚ ናተይ ኩሉ ሻዕ ይቀያይሮ እየ። ናይ ሎማዓንቲ ኣዳልያ ዘለኹ ግን ኩሉ ሻዕ ሓምሊ ግድን እየ ዝጥቀመሉ ማለት እዩ። ሓምሊ ግድን እየ ዝእትወሉ። ባናና ኣለዋ፣ ሽኮር ዝኾነ ነገር ኣይእትወሉን እየ፣ ባናና እየ ዝገብረሉ። ሕፍስ ከዓ የብሎ ማለት እዩ። ካልእ እንጣጢዕ ገይረሉ ኣለኹ፣ ቺያ ሲድ ከዓ ገይረሉ ኣለኹ። ማንጉስቲ ኣለኒ ከዓ ፅቡቕ ማለት እዩ። መብዛሕትኡ እቲ ቤዚክ ከመይ ገይረ ከም ዘዳልዎ ኣብቲ ቪድዮ ፅቡቕ ገይረ ክገልፀልኩም እየ። ፕሊስ ፈትንዋ ኢኹም፣ ብጣዕሚ ክትፈትዋ ኢኹም። ኣብ ጥዕናኹም ኣብ ኩሉ ነገር ብጣዕሚ ለውጢ ክትርእዩላ ኢኹም። ሓንሳብ ተጥዒምኩማ ከዓ ኣም ሹር ኣዲክትድ ከም ትኾኑ። ካብቲ ኣብ ስቶር ንገዝኦ፣ ካብ ኩሉ ንዋግኡ ንኩሉ ነገሩ በቃ ፅቡቕ እዩ። ስለዚ ፈትንዋ ኢኹም፣ ብጣዕሚ ጥዕምቲ እያ። ብጣዕሚ መዓት እያ ብሓቂ፣ ማራ ማራ። ስፔሻል እቲ ባናና ኣብ በረድ እንድሕር ኣፅኒሕኩሞ ወይ ከዓ ብበረድ ጌርኩም፣ ኣብ ክንዲ ማይ ትጥቀሙ በረድ እንድሕር ጌርኩም ብጣዕሚ ጥዑም እዩ ዝኸውን ማለት እዩ። ዋላ ቆልዑ ብጣዕሚ እዮም ዝፈትዎ። ወደይ ፅሉል እዩ በዚኣ፣ ብጣዕሚ እዩ ዝፈትዋ። ኣነ ከዓ ከምኡ ማለት እዩ። ስለዚ ሰሪሕኩም ፈትንዋ፣ ሼር ክገብረኩም ኢለ፣ ብጣዕሚ ክትጠቕመኩም እያ። ብፍላይ ኣዴታት ንክትሰርሕኦ ግዜ ንጎ ትስኢልክን ነዚኣ ተሰቲኽን ካልእ ኣየድልየክን። ንኩላትና ክትከውን ትኽእል እያ። ንስካቡሊ ኣወዳት ኩላትኩም እዚኣ ንጎ ትስኢልኩም፣ ግዜ ተዘይብልኩም ነዚኣ ሒዝኩማ ከዓ ትኸዱ። ናይ ሚኒት እያ፣ ወላ ሓንቲ ግዜ ትወስድን እያ። ነዚኣ ኣዳሊኹም ሒዝኩማ ክትከዱ ትኽእሉ ኢኹም። ብጣዕሚ ጥዑም እዩ። ፕሊስ ፕሊስ ፈትንዎ ኢኹም። ኢዚ ኢኻ ካብ ኩሉ። ስለትከታተሉኒ ብጣዕሚ እንዳመስገንኩ፣ ነዛ ቻነለይ ሓደሽቲ እንተለኽን ከዓ ሳብስክራይብ ብምግባር ናተይ ፋሚሊ ክትኮና ትኽእላ ኢኽን። ብዙሕ ፕሮግራማት እየ ዘምፅእ፣ ናይ ቢዝነስ የምፅእ፣ ናይ ቆልዑ የምፅእ፣ ኮታስ እቲ ኣነ ፅቡቕ ኢለ ዝሓስቦ ነገራት ሒዘ ይመፅእ እየ። ስለዚ ሳብስክራይብ ግበራ፣ ኣፕሎድ ክገብር ከለኹ ከዓ ኣብቲ ቅድሚት ክመፀክን እዩ። ሕራይ እምበኣር፣ መጀመርያ ፅሟቕ ክንሰርሕ ከለና እቲ መጀመርያ ኣነ ዝጥቀመሉ ማለት እዩ ኣሕምልቲ። መብዛሕትኡ ግዜ ክልተ ዓይነት ኣሕምልቲ እየ ዝጥቀም። ሕጂ ኣብዚ ቪድዮ ተጠቂመሉ ዘለኹ ስፒናች እዩ ወይ ከዓ ኬል ከዓ ይጥቀም እየ፣ ዘለኒ ማለት እዩ። ከም ካልኣይ ስቴፕ ከዓ ባናና ወይ ከዓ ማንጎ ከዓ ይገብረሉ ማለት እዩ። እዚ ባናናን ማንጎን እንታይ እዩ ዝሕግዘና? ሽኮር ኣይንገብረሉን ኢና። ካልኣይ ከዓ ነቲ ፅሟቕና ከዓ ካብ ቀጢን ዓይነት ዝኸውን ሕፍስ ዝበለ ይኸውን፣ ኣዝዩ ፅቡቕ እዩ ዝገብሮ። ካብ ክልቲአን ሓደን ከዓ መሪፀ ይገብር ማለት እዩ። ሳልሳይ ስቴፕ ከዓ ካብዞም ኣዝርእቲ ካብ ሓዲኦም ወይ ከዓ ክልቲኦም ብሓንሳብ፣ ሕጂ ኣብዚ ቪድዮ ተጠቂመ ዘለኹ ክልቲኦም ብሓንሳብ እየ ገይረዮም ዘለኹ፣ እንጣጢዕ ወይ ከዓ ቺያ ይጥቀም ማለት እዩ። ሓደ ሓደ ግዜ ናትስ እውን ይጥቀም እየ። እዚ በዓል ኣልመንድ፣ ካሹ ገለ፣ ኤክስትራ ካሎሪ እንድሕር ደሊኹም ማለት እዩ። ከምኡ ከዓ ይጥቀም እየ ማለት እዩ። ሕጂ ግን እቲ መሰረታዊ ኣደላልዋ ናይ ፅሟቕ እየ ደርእየኩም ዘለኹ። ከምዚኣ ገይረ መብዛሕትኡ ግዜ ዘዳልዎ ማለት እዩ። እዚ እንጣጢዕ ኣብ ዝኾነ ስቶር ክትገዝኦ ትኽእላ ኢኽን። ብኪሎ እየ ገዚአ ኣነ ኣብ ሆል ፉድ። ቺያ ሲድ ከዓ ኣብ ካስኮ ኣለክን፣ ሕሱር ማለት እዩ። ካብ ካስኮ እየ ገዚአዮ ኣነ። ስፒናች ኣብ ዝኾነ ድኳን ኣለክን፣ ደስ ዝበለክን ዓይነት ስፒናች ወይ ከዓ ኬል ክትገዝኣ ትኽእላ ኢኽን ማለት እዩ። ባናና ከዓ ከም ራብዓይ ተጠቂመሉ ኣለኹ ማለት እዩ። ካብዚ ቀፂለ እንታ ፅሟቕ ከዳልዋ እየ። ናይ ሎማዓንቲ ተጠቂመሉ ዘለኹ ባናና ኣብ ፍሪጅ ዝነበረ እዩ፣ ፍሮዘን ኮይኑ ማለት እዩ። ኣብ ላዕሊ ፍሪጅ ተቐምጦ፣ ነቲ ፅሟቕና ዝሑል ተኾይኑ ኣዝዩ ጥዑም እዩ ዝኸውን። ወይ ከዓ በረድ ገይረ ኣብ ክንዲ ማይ ኖርማል ማይ ዝጥቀም በረድ ገይረ ይጥቀም ማለት። ስለዚ ሓባ ሓዲኡ ትመርፃ ማለት እዩ። ሎማዓንቲ ግን ኣነ እዚ ኣብ ፍሪጅ ዝፅናሕኮ ባናና ክጥቀም እየ። ቀፂለ እቲ ስፒናች ክእትዎ እየ። ቀፂለ ከዓ እንጣጢዕን እዚ ቺያን ክገብረሉ እየ ማለት እዩ። እንጣጢዕን እዚ ቺያን ስለ ዝንፋሕ ሓፊስ እዩ ዝገብሮ። ስለዚ ብዙሕ ኣየድልየኩም፣ ዋላ እውን ትሒዝዎ ደሎ ትሕዝቶ ኣብ ማንካ እንተጌርካ ብዙሕ ትሕዝቶ ስለ ትረክብ፣ ምብዛሕ ብዙሕ ኣድላይ ኣይኮነን። ብማንካ ዓቂነ ኣነ ዝገብረሉ ማለት እዩ። ከም ካልእ ከዓ እዚ እንጣጢዕ ግድን ጢሒና ኢና ንገብሮ። ሞር ተጢሒና እንድሕር ህሊኽናዮ እቲ ነብስና ክስሕቦ ይኽእል ማለት እዩ። እዚ ችያ ግን ኣብኡ ከለና ከይጠሓና ክንገብሮ ንኽእል ኢና። ስለዚ እዚ እንጣጢዕ ቀልየ ንእሽተይ ማለት እዩ፣ ጣዕጣዕ ኢለ ቅይሕ ዝበለ ገይረ ቀልየ ጥሒነ እየ ገይረዮ ዘለኹ። ከም ካልእ ከዓ ካብ ብምሉእ ብሓንሳብ ጥሕኖ ሽዑ ፍረሽ ፍረሽ ጌርና ክንጥሕኖ ዝበለፀ እየ። ሕጂ ኣነ ከምኡ እየ ዝገብሮ። እቲ ዘድልየኒ ዓቐን ብናይ ቡን ገይረ ጥሒነ ዝጥቀም ንእንጣጢዕ ማለት እዩ። ካብኡ ቀፂለ ማይ ክገብረሉ እየ። ማይ ገይረ ከዓ ክጥሕኖ እየ ማለት እዩ። ጥሒነ ወዲኤ ነዚኣ ትመስል ኣላ ፅሟቐይ ማለት እዩ። እምበኣርከስ ክቡራት ተኸታተልተይ፣ እዛ ቪድዮ ፈቲኹማ ክትኮኑ ተስፋ ገብር። ፕሊዝ ፈትንዋ ኢኹም። ኩሉ ግዜ ከዓ ኣዳልውዎ ኢኹም ማለት እዩ። ብጣዕሚ ፅቡቅ እዩ ንኩሉ ነገርና፣ ከምዚ ዝበልኩኹም ብጣዕሚ ፅቡቅ እዩ ንጥዕናና፣ ንኩሉ ነገር ፅቡቅ ስለ ዝኾነ ሰሪሕኩም ፈትንዋ ኢኹም። ዝኾነ ርእይቶ ሕቶ እንተለኩም ከዓ ፕሊዝ ኣብዚ ኮመንት ፀሓፉሉ ኢኹም፣ ንገሩኒ ኢኹም። ከስተኻኽሎ ዝግባኣኒ ዝኾነ ነገር እንተሎ ንገሩኒ ኢኹም። ቴንክ ዩ።